ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሰላም፣ መጀመርታ በላይነሽ፣ ስነ ጥበባዊት በላይነሽ ምግቦም ይበሃል። እዚ ናይ ሎም መዓልቲ ተረኺቡ ዘሎ ሰናይ ነገር ከኣኒ ብጣዕሚ ንኣምላኽ እንዳመስገንኩ እየ። ንኹላህና እንኳዕ ሓጎሰና። ሰዓረ ከኣ ብጣዕሚ ዝፈትዎ ዘድንቖ መንእሰይ፣ ብሩህ መጻኢ ዘለዎ ንፉዕ ኮይኑ እየ ዝፈልጦ። እንኳዕ ሓጎሰካ ሰዓረ። ናይ ብሓቂ መግለጺ የብሉን፣ ናብ ውሽጠይ እንተዝኣቱ ክንደይ ደስታ ይስምዓኒ ኣሎ። ናይ ብሓቂ ደስ ኢሉኒ። እንኳዕ ሓጎሰካ፣ እንኳዕ ኣብቅዓካ። ብምሉእና ንሕና እቶም ኣባላት ምስኡ ዘለና መሳርሕቲ ከኣኒ እንኳዕ ሓጎሰና፣ ምሉእ ሓጎስ ክኾነልና ከኣ ኣብቲ ዝኸድካዮ ከኣ ዓቢ ነገር ሒዝካ ክትመጽእ ከኣ ተስፋ እገብር። ፈለማ ሰዓረ ከም ሽሙ ቅጭን ናይ ቅጭን ናይ ብሓቂ ብዲስፕሊኑ፣ ብኩሉ ካይድኡ፣ ብኩሉ ኣክቱ ናይ ብሓቂ ብሉጽ ናይ ቅጭን ቅጭን። ደጋጊመ እንኳዕ ሓጎሰካ ሰዓረ። ሓደ ካብቲ ትምኒተይ ዝነበረ ጽባሕ ንግሆ ካልእ ክትከውን ኢኻ፣ ልዕሊኡ ልዕሊኡ ክትድይብ ኢኻ ዝብሎ ነበርኩ። እንኳዕ ሰመረለይ ንዓይ ነታ ትምኒተይ፣ ንዕኡ ኸኣ ልዕሊ እዚ ዘለዎ ዝያዳ ክድይብ ተስፋ ገብር። እንኳዕ ኤርትራዊ ኮንኩ። ኤርትራዊ ኣብ ኩሉ ሰዓረ፣ ኣብ ኩሉ፣ ኣብ ኩሉ፣ ኣብ ዝሰጎሞ፣ ኣብ ዝኸዶ፣ ኣብ ዝኣተዎ ኩሉ ሻዕ ሰዓሪ ምዃኑ ብሰዓረ ኸኣ ሕጂ ኸኣ ዓቢ ዓወት ክዛረብ ተስፋ ገብር። ኣይትሕመቕ፣ ቀጽሎ። ኣብ ዝኸድካዮ ኸኣ ዓወትን ሰዓርን ምዃንካ ኸኣ እሞ። ብፊልም ማጮሎ ዝጀመረ ናይ ሰቱጌ ኣዋርድ መገዲ፣ ፊልም ማጮሎ እያ ንናይ ሰቱጌ ኣዋርድ መገዲ ከፊታትልና። ዓሚ ብሓንሳብ ተጓዒዝና ነርና ምስ ደበሳይ ወልዱ፣ ደራስን ጋዜጠኛን ደበሳይ ወልዱ፣ ምስ መሳርሕትና ዓሚ ኸድና ነርና። ሕጂ እውን ደበሳይ ምስ ሰዓረ ይጓዓዝ ኣሎ። ብሓንሳብ ከዓ ዓቢ ዓወት ሒዞምልና ክመፁ ከዓ ሰናይ ድሌትና ንገልፅ ኣለና ማለት እዩ። ኣነ ዝዛረቦ እኳ ኣምላኽ እንኳዕ ንኻልኣይ ዓወት ኣብ ከምዚ ኣኻኸበና። ከምቲ ናይ ማጮሎ ዝተጀመረ ሕጂ እውን ዳግማይ ናብ ዓወት ንብገስ ኣለና። ብጣዕሚ ኢና ሕጉሳት። ሕጂ ከዓኒ ከምዛ ናይ ማጮሎ ተዓዊትናላ ዝመጻና ሰዓረ ወደይ ከኣ ተዓዊቱ ክመጸና ብተስፋ ንጽበ። እወ፣ እዚ ዓወታት እዚ ከኣ እንዳቐጸለ ክኸይድ ከዓኒ ባብ ተራሒሉ ኣሎ እሞ፣ እዚ ባብ እዚ ከኣ ቀጻሊ ክኾነልና ንኣምላኽና ነመስግኖ። ብደበሳይ ወልዱ ሰዓረ ብጣዕሚ ኢና ነመስግን። ምኽንያቱ ወኪላትና እዮም እዞም ሰባት እዚኦም፣ ንዓና ወኪሎም እዮም ዝኸዱ ዘለዉ። ሕጂ ከኣ ዳግማይ ዓወት ሒዙ ክመጽእ ሰዓረ ከኣ ብሓጎስ ብተስፋ ንጽበ። ዕድመን ጥዕናን ይሃብካ። ዓወትና ከኣ ቀጻሊ እዩ ዘሎ። እወ፣ እዚ ሎመዓልቲ ተረኺብናሉ ዘለና ናይ ሓውና ሰዓረ ፍጹም ናይ ዓወት መንገዲ እንድዩ። ዓሚ ልክዕ ከምዚ ሎሚ ማጮሎ ፊልም ኣብ ሰቱካ ኣዋርድ ተወዳዲራ ካልኣይቲ ወፂኣ ዓቢ ዓወት እዩ። ስለዚ ሎሚ ኸዓ ሰዓረ ኣባል ማጮሎ ማለት እዩ። ሰዓረ ሽሙ እታ ርእስቲ ናይታ ፊልም ኸኣ ሰዓረ፣ እታ ውጽኢት ከኣ ሰዓረ ክትከውን ኢና። በርከ ንምንታይ ከምኡ እንድሕር ኢልና ኸኣ ኤርትራውያን ስለ ዝኾንና፣ ኩሉ ግዜ ዕዉታት ስለ ዝኾንና፣ ካብዚ ንላዕሊ ኸኣ ንዓመታ ብድሕሪኡ ቀጻሊ ኸኣ ንሕና ኣብ ዓለማዊ መድረኽ፣ ኣብ ኣህጉራዊ መድረኽ ዕዉታት ኮይንና ክንወጽእ ሰብ ሙሉእ ተስፋ ኢና። ሰዓረ ዓርከይ ከኣ ዕድመን ጥዕናን ሃብካ፣ ሙሉእ ዓወት ሒዝካልና ክትመጽእ ተስፋ ንገብር። ደበሳይ ወልዱ እውን ብጣዕሚ ኢና ነመስግን። ሰናይ መንገዲ ግበረልኩም። ዕዉት ዝኾነ ሽልማታት ሒዝኩምልና ክትመጹ ተስፋ ንገብር። ሰናይ ጉዕዞ። ቴንክ ዩ። ሰዓረ፣ መጀመርያ እንኳዕ ሓጎሰካ። ኣምላካ ኣብቲ ትኸዶ መገዲ ዓወት ከምጸልካ ምነ። ቅድሚ 3 4 ዓመትሲ ሓንቲ ምስ ሰዓረ ንዕላ ነገር ነይራ። እዚ ንሕና ንሰርሖ ኣብ ውሽጢ ሃገርሲ ኣብ ደገስ ከመይ ይኸውን ትብል ነዊሕ ተካትዐና ነይራ። ኣብ መወዳእትኡ ከኣ ኣብኡ በጺሕና ማለት እዩ። ሕጂ ሰለስተ ነገር እየን። እታ ሓንቲ እታ ምድላዋት እያ፣ ጻዕሪ፣ ብድሕሪኡ ከኣ ዓወት። ሕጂ መጀመርያ ሰዓረ ዓርከይ ብሰላም ኬድካ ብሰላም ክትምለሰና ብጣዕሚ ናተይ ትምኒት እዩ። ብድሕሪኡ ከኣ ናይቲ ዝጸዓርካዮ፣ ናይቲ ደሃለኽካዮ፣ ናይቲ ደኸምካዮ ከኣ ዓወት ሒዝካ ክትመጽእ ከኣ ትምኒተይ እዩ። ኩሉ ሰናይ ይስዓብካ ዝዓርከይ። ሰዓረ ፎርወርድ። መጀመርያ ነዚ ዕድል እዚ ዝፈጠረልና ኣምላኽ ምስጋና ይኹኖ። እቲ ኣገዳሲ ነገር ናይዚ ሎማዓንቲ ኣኪቡና ዘሎ ከኣ እቲ ናይ ማጨሎ ደየቋርጽ ዓወታት ማለት እዩ። ሕጂ ሰዓረ ሰዓረ ብምዃኑ ቀዳማይ፣ እቲ ዝዓበየ ከኣ ሰዓረ ኣባል እዛ ምጭውቲ ጉጅለ ወይ ከኣ ምጭውቲ ሓይሊ ዘለዋ ጉጅለ ኣባል ማጨሎ ብምዃኑ እዩ እዚ ዓወት እዚ ተረኺቡ ዘሎ። መጀመርያ ንሰዓረ እንኳዕ ሓጎሶ፣ ፍረ ጻዕሪ እዩ። ብዓብዩ ድማ ንማጨሎ፣ ማጨላውያን እንኳዕ ሓጎሰና። ምኽንያቱ እዚ ቀጻሊ ዓመት ነበረ፣ ሎሚ ዓመት ዘሎ ዓወት እዩ። እንኳዕ ሓጎሰና። ነዚ ዘሎ ዓወት እዚ ወይ ከኣ ነዚ ንጓናጸፎ ዘለና ብፍላይ ኣነ ሰዓረ ምሳቱ ኢና። ኣብ ንኡስ ዕድሜና ካልእ ከማና መንእሰይ ዘይረኸቦ ዕድላት ንሕና ንረክብ ኣለና። እዚ ኸኣ ነዚ ዝፈጠረ ኣብ ትሕቲ እግዚኣብሔር ንደራሲን ጋዜጠኛን ደበሳይ ወልዱ ክብሪ ሃቦ። ኩላትና ከቢድ መንገዲ ስለ ዝኸፍተልና ዘሎ። ቴንክ ዩ። ማጨሎ ንጅምር ኢና ዘለና ጌና። ዓመት ዓመት ሶቶጌ ኣዋርድ ናትና እዩ። ዓመ ናትና ነይሩ፣ ሎሚ ዓመት ናትና እያ። ንዓመታ ናትና እዩ። እዚ ዘጠራጥር የብሉን። ኣብቲ ሳልሳይ ራብዓይ ደሓን እተን በዓል ሴኔጋል ገለ ናበን። ኤርትራ ኩላ ግዜ ቀዳመይቲ እያ። ሰዓረ ኮንጎራ ዝዓርከይ፣ ኮንጎራ ማጨሎ። መምህር ዮርዳኖስ ኣስገዶም ይበሃል፣ ስነ ጥበባዊት። ስፔሻሊ ሎም መዓልቲ ሓደ ብሉጽ ናይ ስነ ጥበብ ምዕዋት ነፋኑ ኣሎና ምስ ክልተ ሰባት። ዓሚ ከምቲ ሎሚ ኸኣ እቲ ማዕጾ ኸኣ ተራሕዩ ኮይኑ ይስምዓኒ። እዚ ስነ ጥበብና እዚ ኣብ ሙሉእ ዓለም ተቓሊሑ ሓደ ዓቢ ጥበብ ኮይኑ ክረኣየልና ናይ ብሓቂ እዞም ወኪሎም ዝኸዱ ዘለዉ ደበሳይ ወልዱን ሰዓረ ፍጹምን ወኪሎምና ኣለዉ። ነዚ ስነ ጥበብ እዚ ኣርኣያ ኮይኖም ኣለዉ። ተዓዊቶም ክመጹ እውን ተስፋ ንገብር። እሱ እዩ። ስፔሻል እውን ስነ ጥበብ ምትብባዕ ቀሊል ኣይኮነን። ከምዚ ለንቀነ ዝቐነናዮ ምውፋይ ናይ ሃገር ተኣኪብካ ኣብ ስነ ጥበብ ክተባባዕ ጸኒሑ እዩ። ደበሳይ ወልዱ ቀኒልና። ካልእ እውን ምህሮ ዕጹው ቤት ትምህርትታት እንዳገበርካ እውን ጎስጓስ ቀንዩ። ብኡ መጠን እውን ነዚ ኣተባቢዑ ከኣ ኪንኡ ከይዱ ከኣኒ ኣብ ዓወት በጺሖም ክመጹ ከኣኒ እነሀለ ከኣ ንርኢ ኣለና እዚ ስነ ጥበብ እዚ። ስለዚ ተዓዊትካ ክትመጽእ ሰዓረ ሙሉእ ምኔትና እዩ፣ ወኪል እዩ። ኣብ ሙሉእ ኣፍሪቃ ኣቃሊሕካ ክትመጽእ የቐንየልና ደበሳይ ወልዱ። ቴንክ ዩ። እዚ ኩሉ ነገር ተተባብዖ ዘለኻ ከኣ የቐንየልና ንብል ኣለና። ስነ ጥበብ እዩ። ንሕና ኣባላት ማይጨሎ ብጣዕሚ ዕድለኛታት ኢና። ነዚ ባይታ እዚ ከውህበና ዘኽኣለ ከኣ ደበሳይ ወልዱ ዕድመን ጥዕናን ይሃቦ። ኣሜን። በዚ ተበጊስና ኣብ ዝለዓለ ደረጃ ንበጽሓሉ ዘለና መድረኽ ስለ ዝኾነ ንኹሉ ኣባል ማይጨሎ እንቋዕ ሓጎሰካ እንዳበልኩ፣ ብፍላይ ድማ ሰዓረ እንቋዕ ሓጎሰካ። ካብዚ ንላዕሊ ዓወት ዝግብኦ ሰብ እዩ። ምኽንያቱ ብኹሉ እንትኑ ማለት እዩ። ኩሉ ግዜ ኣብ ስራሕ ዓውዲ ኩሉ ግዜ ዲስፕሊን ወሳኒ እዩ። ንሕና ኸኣ ብዲስፕሊን ዝተኸበብና ሰባት ስለ ዝኾንና፣ በዚ ኣጋጣሚ ንኹላህና ኣባላት ማይጨሎ ንሰዓረ ዓቢ ዓወት ሒዙ ዝመጽእ ስለ ዘሎ፣ ሽሙን ሽም ሃገሩን ኣብ ኣፍሪቃ፣ ጽባሕ ንግሆ ድማ ካብ ኣፍሪቃ ንዘሳትፍ ይግበረና። ስለዚ ዓወት ናይ ኩሉ ጻዕሪ ማይጨሎ ስለ ዝኾነ፣ እንቋዕ ሓጎሰና። ድርብ ዓወት ሒዞም ክመጹና ኸኣ ተስፋ ንገብር። ተስፋ ንገብር። ኣይዋ፣ ኣወል ሰዓረ፣ ስሜቼ መመስል ስዒድ ብርሃነ ትበሃል። እግል ሰዓረ አሰናይካ፣ አሰናይ ዲብ ልብጸሐከ ብሉ። ደዓም ከመ ልትዘከር ዲብ በርኪና ፋሶ እብ ዊንታ፣ ያኒ ጃኢዘት ናስአም ዐልና ኤርትርያ በህለቼቱ። አዜ ሄመ እብ ሰዓረ እንሻአላህ ዲባ ለትወቀለት ደረጀት ናይ ፈን ናይ አፍሪቅያ ዲብ በርኪና ፋሶ፣ ያኒ ዋጋዱጉ ዲቡ በንዴረትና ምን ለዐል ኩለን እግል ትግባእ ሰእየቼታ። ደበሳይ ወልዱ ህዬ ደዓም ፍሬ ናዩ ተ ለጋይሰት ለዐለት፣ አዜመ ፍሬሁ ቱ ሰዓረ። አሰናይከ ግበሉ ሐዜ። ወሽኩረን። ኣነ ንግስቲ መንገሻ እበሃል፣ ስነ ጥበባዊት ማለት እዩ። ኩሉ እቲ ክበሃል ዝግብኦ ኢሎሞ እንድዮም። ዓሚ ዝተኸፍተ ኣፍ ደገሲ ስጋብ ሕጂ ኣይተዓጸወን፣ ሕጂ እውን ክቕጽል እዩ ከምቲ ዝስማዓኒ። ኣብ ብማይጨሎ ዝጀመረ ናይ ኣዋርድ ውድድር ሕጂ እውን ብወኪል ናይ ሰዓረ፣ ሰዓረ ትብል ፊልም ትኸይድ ኣላ። ንኹሎም ስነ ጥበባውያን ሃገርና ዓቢ ጋግ ተኸፊትልና ኣሎ። በዚ ኸኣ ኩላትና ኣብዚ ዘለና ዋላ እቶም ዘይመጹ ስነ ጥበባውያን ብምልኦም እንቋዕ ሓጎሰና። ክምለስ ከሎ ከም ኣከያይድኡ ዓወት ሒዙ ዝመጸና ግበሮ። ቴንክ ዩ፣ የቐንየልና። መጀመርያ ስመይ ሻሹ ተኽለ እበሃል። ሻሹ ተኽለ ካብ ኣስመራ ኢለ እየ ዝዛረብ። ክብርን ምስጋናን ንደራስን ዳይረክተርን ጋዜጠኛን ደበሳይ ወልዱ፣ ንግሩፖ ማጨሎ፣ ማጨሎ ክሪው። ኣነ ብልቢ ዘፍቅራ ጉጅለ እያ ማለት እዩ። ኩሉ ግዜ ዓወት ካባና ከይዱ ኣይፈልጥን እዩ። እዚ ዓወት እዚ ጥራይ ዘይኮነ፣ ናብ ካልእ ደረጃታት ዓወት ንኽንበጽሕ ከኣ ኣዝዩ ዓቢ ተስፋ እዩ ዘለኒ። ሰዓረ ሽም ይመርሕ ጥዋፍ የብርህ እንድዩ። ሰዓረ ከም ሽሙ ሰዓረ እዩ። ስለዚ ንሰዓረ ዝግብኦ እዩ በጺሕዎ ዘሎ። ካብኡ ንላዕሊ ድማ ኣብቲ ብኣህጉር ደረጃ ካብ ኣፍሪቃ ዘይኮነስ ናብ በዓል ሃሊውድ ኣትዩ ዝወዳደረሉ ዕድል ክፍጠር እውን ዓቢ ትምኒት ኣለኒ ማለት እዩ። ስለዚ ኩሎም እዞም መንእሰያትና ነዚ ናይ ሰዓረ ሒዝዎ ዘሎ መገዲ ንዝመጽእ እውን ንሳቶም ተኸቲሎም ነዚ ዓወት እዚ ክበጽሑ፣ ኩላትና ንሕና እውን ናብዚ ዓወት እዚ ክንበጽሕ ዓቢ ትምኒት እዩ ዘለኒ። ስለዚ ጉጅለ ፍቕሪ ማጨሎ ካብ ዓወት ናብ ዓወት ትሰጋገር ኣላ። ስለዚ ዓወት ናህና እዩ። ኤርትራውያን ድማ ኩሉ ግዜ ዕዉታት ኢና። ካብ ጥንቲ፣ ካብ ጥቅምቲ ዝጸንሐ ኣብ ጥበባት ዕዉታት ኢና ኔርና። ካብ ሃገርና ወጺና ብን ኣብ ኣህጉር ከይድና፣ ኣቦታትና ኣባሓጎታትና ናይ ሙዚቃ ትምህርቲ ምሂሮም፣ ስርዓት ናይ ሓንቲ ሃገር ዘትሓዙ እዮም። ብቐረባስ ናብ ኢትዮጵያ ብኤርትራውያን ዝኸደ ማርሽን ባንድ ድዩ ስርዓታት ናይ ሙዚቃ ድዩ ዝተማሃሩ እዮም። ስለዚ ንሕና ኩሉ ግዜ ዓወት ናህና እዩ፣ ዕዉታት ኢና። ሰዓረ ድማ ዕዉት እዩ። ሰዓረ ከም ሽሙ ሰዓረ። ቴንክ ዩ። ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከምዚ ኣቐድም ኣቢልኩም እውን ክትከታተልዎ ዝጸናሕኩም፣ ኣብዚ ሰዓት እዚ ኣብ ኣህጉራዊ መዓርፎ ነፈርቲ ኣስመራ ኢና ንርከብ ዘሎና። ኣብዚ ምጺእና ዘሎ ምኽንያት ከኣ ናይ ሶትጉ ኣዋርድ ተሸላሚ ዝኾነ ስነ ጥበበኛ ሰዓረ፣ ከምኡውን ምስኡ ናይ ክብሪ ዕዱም ኮይኑ ዝነቅል ዘሎ ስነ ጥበበኛን ጋዜጠኛን ደበሳይ ወልዱ፣ ንኽልቲኦም ንምፍናው ኢና ኣብዚ መጺና ዘለና። እሞ ስነ ጥበበኛ ሰዓረ፣ እንቋዕ ሓጎሰካ። እንቋዕ ሓጎሰና ንኹልና። ጽቡቕ። እሞ ርሑስ መገዲ ኸኣ ንምነየልኩም። ኣሜን። ሕራይ፣ እሞ እስከ ቁሩብ ዕለና፣ ቅድሚ ናብቲ ኣብዚ ናይ ሶትጉ ኣዋርድ ቅድሚ ምምጻእካ፣ ብሕጽር ዝበለ እስኪ ናይ ስነ ጥበብ ተመክሮኻ። ኦኬ፣ ኣነ መጀመርታ ምሉእ ሽመይ ሰዓረ ፍጹም ገብረሂወት ይበሃል። ጽቡቕ። ኣብዚ ሞያ ናይ ስነ ጥበብ ንኣስታት 10 ዓመት ይኸውን ንጡፍ ክሰርሕ ጸኒሐ። ብፍላይ ድማ ኣብ ናይ ተዋስኦ ድሕሪ 2015 ጸቒጠ ብብዝሒ ክሰርሐሉ ጀሚረ ጸኒሐ ማለት እዩ። And then ሕጂ ኸኣ ከምቲ ቅድሚ ሕጂ ዝጸንሐ ብዙሕ ዓወታት ውጽኢታት፣ ዝተፈላለየ እዋን ዝተፈላለየ ፊልምታት ናብ ዓወት ክኣቱ ጸኒሑ እዩ። ናቱ መቐጸልታ ድማ ከምቲ ዓሚ ፊልም ማጨሎ ከይዳ መርሖ ባብ ዝኸፈተትሉ ኣብ ናይ ኤርትራ ስነ ጥበብ ናብ ናይ ሶቶጊ ኣዋርድ፣ ሕጂ ኸኣ ኣብ ካልኣይ ዓመቱ ማለት እዩ፣ ፊልም ሰዓረ ተረቑሓ ንዓወት። ብፊልም ሰዓረ ንዓይ ናይ ብሉጽ ተዋሳኣይ ንኣፍሪቃ ብሰለስተ መዳያት ረቑሖምኒ ይኸይድ ኣለኹ። ከም ትጽቢተይ ድማ ንህዝቢ ኤርትራ ዘዕግብ ዝውክል ዓወት ሒዘ ክመጽእ በዓል ምሉእ ተስፋ እየ። ኩሉ ንዑ ዝኾኑ ምድላዋት ገይረ ኣለኹ ኢለ ክኣምን። ብኸመይ ተረቑሐ ትብል? እወ፣ እቲ ሕጂ እቲ መልእኽቲ እንድዩ ቀንዲ፣ እቲ ዘቐረበታ ስራሕ ክትቀርብ ከላ ብዛዕባ መሰል ናይ ጸለምትን መሰል ናይ ጸለምቲ ናይ ሃገራት ኣፍሪቃን እያ ትጣበቕ ነይራ። ከምዚ ዓይነት ናይ ፓን ኣፍሪካኒዝም ስራሕ ድማ ብዙሕ ልሙድን ትሑዝን ኣይኮነን ኣብዚ ናይ ኣህጉርና ናይ ኣፍሪቃ ዝገብርዎ ማለት እዩ። ኣብ መወዳእታ ነቲ ጠመተ ክህብዎ ክኢሎም ማለት እዩ ነቲ ዝገበርናዮ ነገር። እዚ ኸኣ ካብ እቲ ዝበለጸ ዝገብሮ ሃገርና ኤርትራ እታ እንኮ ሃገር ኣብ ኣፍሪቃ ካብ ናይ ጸቕጥን ናይ ባዕዳውያን፣ ካብ ጸቕጥን ናይ ምዕራባውያን ናጻ ኮይና ድሌታ ዓይነት ክትዘረባ ወይ መልእኽቲ ክትሰድድ ትኽእል ሃገር ብምዃና፣ ንሕና ከኣ ፍርያት ናይቲ ናታ ኣብቲ ዝፈጠረቶ ባይታ ዘለና ስነ ጥበባውያን ከም ምዃንና መጠን ነቲ መልእኽቲ ክነመሓላልፎ ክኢልና ማለት እዩ። ስለዚ ብኸምኡ ዝያዳ ጠመተ ክህቦ ዝኽእል ኮይኑ ይስምዓና። ሕጹይ ምዃንካ ምስ ሰማዕካ እንታይ ተሰሚዑካ? እስኪ ስምዒትካ ግለጸልና። እወ፣ ብጣዕሚ ተሓጒሰ፣ ክገልጾ ኣይከኣልኩን። ምኽንያቱ ኣነ መምሃራነይ፣ ኮሌጀይ፣ ፕሮፌሰራተይ እዞም ምሳይ ዝሰርሑ ስነ ጥበባውያን እዮም። ዓበይቲ ስነ ጥበባውያን ምሳይ ክሰርሑ ዕድል ምርካበይ፣ ኣነ ምስኦም ክሰርሕ ዕድል ምርካበይ ኣብ ህይወተይ ዝዓበየ ዕድል እዩ ንዓይ ክብል እኽእል። ምኽንያቱ ኣብ ንኡስ ዕድመይ ነዚ በጺሐዮ ዘለኹ ደረጃ ከብጽሑኒ ዝኸኣሉ ሰብ እዮም። So እዚ መጀመርታ ነገር እዚ ረኺበዮ ዘለኹ ዓወት ብምሉኦም ስነ ጥበባውያን ናይ ኤርትራ እዩ። ምኽንያቱ ኣነ ዝወሰድክዎ ኮርስ ናይ ተዋስኦ ይኹን ናይ ዝኾነ ስነ ጥበብ የብለይ። ንሶም እዮም ኮርስ ንዓይ ሂቦም። ኣብ ነፍሲ ወከፍ ሲን ክኣቱ ከለኹ፣ ኣብ ነፍሲ ወከፍ ስእሊ ክኣቱ ከለኹ ብዕድመ መሳቶይ ምንኣሰይ ግደፎም። እቶም ዝዓበዩ ዓበይቲ፣ እቶም ንዓና ኣያታትና ኣቦታትና ኣብ ስነ ጥበብ እንድዒ ኤቭሪ ደይ መዓልታዊ ኣብ ትምህርቲ እዮም ንዓና ዘእትዉና። ክንራኸብ ከለና መዓልታዊ እዚኣ ከምዚኣ ትሕሸካ፣ እዚኣ ከምዚኣ ዘረባ ትኹን፣ ኣብዚኣ ጽቐጥ፣ እዚኣ ከምዚኣ ግበር እናበሉ ኣልዮሙና እዮም፣ ሰሪሖምና እዮም። ክብርን ሞጎስን ንዖም ይኹኖም። እዚ ዓወት ዝያዳ ነቶም ስነ ጥበባውያን ናይ ሃገረይ እዩ። ኣነ ውጽኢት ናቶም እየ፣ ናይ ኩሎም ተማሃራይ እየ። So ንኩሎም እንኳዕ ሓጎሰኩም ክብሎም እፈቱ። ምክንያቱ ተማሃራይኩም ኣብ ሓደ ደረጃ ክስጉም ምኽኣሉ ከም መምሃራን መጠን ስነ ጥበባውያን ኤርትራ እንኳዕ ሓጎሰና ክብሎም እደሊ፣ እንኳዕ ሓጎሰኩም። ጽቡቕ። ከም ተመክሮ እዚ ናይ ሶትቢ ኣዋርድ ንኻልኣይ ግዜ እዩ ዝወሃብ ዘሎ። ቅድሚ ሕጂ ዊንታ ወሲዳ ኣላ። ንስኻ ከዓ ወዲ ተባዕታይ ከዓ ካልኣይ ትስዕብ ኣለኻ። እስኪ ካልኣይ ብምዃንካ እዚ እውን ኣብ ታሪኽ ብጣዕሚ ደስ ዝብል ኣጋጣሚ እዩ ኮይኑ ዘሎ። ኣነ ሓቂ ዘረባ ከምዚ ምሽ ኩሉ ሻዕ ትጽቢትካ ዓቢ ነገር ኢልካ ትሰርሕ፣ ትጽቢትካ ግን ተንእሶ፣ ክራሽ ከይትኾን ምእንቲ። So እቲ ኤክስፔክቴሽን ወይ እቲ ትጽቢት ኣነስ ኣቢለ ሒዘዮ ነይረ። ኣጋጣሚ ግን ካብቲ ዝሓሰብክዎ ከማን ተበዚሑስ ክንድዝስ ኣይትብልዎ ልዕሊኡ ኮይኑ ጸኒሑ። ብጣዕሚ በቃ ተሓጒሰ። ካልኣይ ንሶቶቢ ኣዋርድ ዝኸይድ ዘሎ ኣርቲስት ኣብ ኤርትራ ብምዃነይ ድማ ዓቢ በቃ ዓቢ ክብርን ሓጎስን ዝስምዓኒ ማለት እዩ። እንታይ ጽልዋ ኣለዎ ትብል እዚ ኣብ ስነ ጥበበኛታት ሃገርና ብሓፈሻ፣ ብሃገርካ ብፍላይ ደረጃ ሃገር? ኣዝዩ ዓቢ እዩ። ዮርጎስ ሓወይ፣ እንታይ መሲልካ፣ መጀመርታ ሕጂ ኣብ ናይ ስነ ጥበባውያን ሃገርና ዘሎ ድሕሪ ኢልካ እንታይ ዓይነት ጽልዋ ኣለዎ እንተኢልና ቀሊል ኣይኮነን እቲ ዘረባ ክንብሎ ዘለና። ምክንያቱ ንስነ ጥበባውያን ሃገርና ናቲ ናይ ኤርትራ ኣርት ክፍለ ነጺሎም ከጽንሕዎ ካብ ዓለም ምሉእ ክኣልይዎ ብዙሕ እዩ ጻዕርታት ተገይሩ። ኤርትራ ናይ ጽቡቕ ኣብነት ሕማቕ ኣብነት ከይትኸውን ተባሂላ ኣብ ኣፍሪቃ ጽቡቕ ነገር ከይትምህር ተባሂላ ክንጸል ተኻኢሉ እዩ። So ኤርትራ ካልእ ዝኾነት ትኹን ዋላ ካልእ ዝኾነት ሃገር መልእኽታ ብመገዲ ስነ ጥበበኛታትን ጋዜጠኛታትን እያ ተመሓላልፍ። So ነቲ ናይ ኤርትራ ዘሎ ስነ ጥበበኛ ነጺሎም ዓጽዮም ኣንኢሶም እቲ መልእኽትና ከም ዘይሓልፍ ድምጽና ከም ዘይስማዕ ክገብሩ ነዊሕ ተቓሊሶም እዮም። ኣብ መወዳእታ ድማ ህዝቢ ኤርትራ ብዝገበሮ ተሪር ዝኾነ ቃልሲ ኣብ ደገን ኣብ ውሽጥን ዘሎ ብምሉእ መንእሰይ ወላ ዓቢ በሉ ወላ ቆልዓ በሉ ሰሚሩ ንዝገበሮ ውሁድ ዝኾነ መኸተ ኣብዚ ደረጃ እዚ ክንበጽሕ ክኢልና ማለት እዩ። ስለዚ እዚ ውጽኢት እዚ ንስነ ጥበባውያን ኤርትራ ብጣዕሚ ዘተባብዐና እዩ። ዓብዪ ሞራል ዝፈጥረልና እዩ። ኪኖ ሃገርና ወጺና ኣብ ከባቢና ዘለዋ ሃገራት ካብኡ እውን ናብ ጫፍ ናይዚ ኣህጉር ዘለናዮ ኣፍሪቃ ሰጊርካ ከይድካ ወኪልካ ንሃገር ኣርት ምስ ኩሎም ናይ ኣርት ኣፍሪቃ ዝወከሉ ክትመጽእ ምዃን ሓደ ዓቢ ተራ እዩ፣ ሓደ ዓቢ ዕድል እዩ። ሶ ብሕጂ ዝያዳ ዝምድናታት ፈጢርና ምስቶም ኣብኡ ንረኽቦም ኣርቲስትን ናይ ኣርት ኢንዳስትሪን ዓቢ ዝኾነ ዕዉት ዝኾነ ነገር ክንገብር በዓል ምሉእ እምነት እየ። ንኤርትራ ብሓፈሻ ድማ ብመገዲ ስነ ጥበባውያን ከምቲ ዓሚ ማጨሎ ዝኸፈተቶ ነዚ ዕድል እዚ ሎሚ እውን ኣባል ማጨሎ ካልኣይ ኣነ ከይድ ኣለኹ። ስቲል ማጨሎ እዩ እቲ ዝኸይድ ዘሎ ጽልዋ ማለት እዩ። ዓቢ ዓቢ ዝኾነ ጽልዋ ኢና ንገብር ዘለና። ከምኡ እውን ካልእ ኩሉ ፊልምታት ናይ ኤርትራ ማለት እዩ። ኩሉ ኣርቲስት ኩሉ ኣብ ኤርትራ ኣብ ውሽጥን ኣብ ደገን ዘሎ መንእሰይ ናይ ስነ ጥበብ ዘሎ ዓበይቲ መምሃራን ብምሉእ ማለት እዩ ዝገበሮ ውሁድ መኸተ እዩ። እዚ ዓቢ ተስፋ እዩ ንኹልና። ዓሚ ማጨሎ ዝተወዳደረት ደበሳይ፣ ደራሲ ደበሳይ ናይታ ፊልምና ማለት እዩ፣ ናይ ፊልም ማጨሎና፣ ዊንታ ኤንድ ሃኒ በለጾም ማሕታን ከይዶም ነይሮም ኣርባዕቲኦም። እሶም ዝገበሩልና ጽልዋ ኢኻ ንሕና ኣዕቢና ክንሓስብ ከም ዘለና ሎሚ ዓመት ተገንዚብና ኣብ ስራሕ ውዒልና ማለት እዩ። ከማይ ድማ መዓት መንእሰያት ብዙሓት መሳርሕቲ ዘለዉ ሎሚ ዓመት ብዙሕ ኣቕሪብና፣ ንዓመት እውን ዝበዝሐ ነቕርብ ምዃንና ተረዲእና። ምክንያቱ ዓሚ በቲ ዝተኸፍተ ባብ ኢና ንሕና ሎሚ ዓመት ኦኬ ኣብዚ ብጻሕ ከኣል እዩ ማለት እዩ። ንሕና ናብኡ ገስጊስና። ሶ ንዓመታን ድሕሪኡ ዘሎ ዓመትን ከዓ I'm sure ካብ ናይ ኤርትራ ኣርት ኮሚኒቲ ዓቢ ነገር ክገብሩ እዮም ሰባት። ንዕኡ ከዓ እናሰዓብና ክንቅጽል ኢና ማለት እዩ። ሶ እዚ ናብ ናይ ኤርትራ ዘሎ ስነ ጥበበኛ ብጣዕሚ ዓቢ እዩ። ዓሚ ማጨሎ ዝገበረቶ ጽልዋ ኣብ ኩሉ ስነ ጥበብ ኤርትራ ኣዝዩ ገፊሕን ሓያልን እዩ ነይሩ። ሶ ናቱ ውጽኢት ከዓ ንህለ ሎሚ ዓመት። ጽቡቕ፣ እሞ ዓወት ንምነየልኩም። ርሑስ መገዲ ከዓ ቡርኪና ፋሶ። ኣሜን። ሕራይ። ብሰላም ብጽሑ፣ ብሰላም ከዓ ተመለሱ። ኣሜን። ኣሜን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ እውን ኣብ ኣህጉራዊ መዓርፎ ነፈርቲ ኣስመራ ኢና ንርከብ ዘለና። ከም ናይ ክብሪ ዕዱም ኮይኑ ዝኸይድ ዘሎ ህቡብ ጋዜጠኛ፣ ስነ ጥበበኛ ኣቶ ደበሳይ ወልዱ እዩ። ኣቶ ደበሳይ፣ እንኳዕ ሓጎሰኩም። ሓጎስ ኩላትና። እንኳዕ ሓጎሰካ ደብሽ። እዚ ናይ ሶትጊ ኣዋርድ ኣብ ማጨሎ ዝፈለመ እዩ። ሕጂ እውን ሓደ ናብ ክልተ ክብል ጀሚሩ ኣሎ። ንስኻ እውን ከም ናይ ክብሪ ዕዱም ኮንካ ኢኻ ትኸይድ ዘለኻ እሞ፣ እስከ ብዛዕባ እዚ እንታይ ትብለና? እወ። እወ፣ ከም ዝበልካዮ ማጨሎ ሓደ ኣፍ ደገ ከፊተላ፣ ሓደ ባብ ከፊትላ፣ ድሮ ናብ ካልኣይ ፊልም ንሰግር ኣለና። እዚ እንታይ እዩ ዘርእየካ? እቲ ኣብዚ ሃገር ዘሎ ዕቑር ዓቕሚ፣ ኣብዚ ሃገር ንነዊሕ እዋን ክስራሓሉ ዝጸንሐ ጻዕሪ፣ ተገዳስነት፣ ኣብ ኣርት ዘሎ ብቕዓት እዩ ዘርእየካ። ስለዚ ናብ ሓደ ኣህጉራዊ መድረኽ ድሮ ንሰግር ኣለና። እዚ መድረኽ እዚ ንኩሉ ነገራትና፣ ንመንነትና፣ ንንታይነትና፣ ንታሪኽና፣ ነቲ ዘሕብን ክብርታትናን ባህልታትናን እነንጸባርቐሉ፣ ምስ ኤርትራን ቃልሳን ታሪኻን ክብራን እውን እነላልየሉ መድረኽ እዩ። በቲ ሓደ ወገን ኣብቲ ኣርት መጺኻ ከዓ ደረጃና እንፈልጠሉ ማለት እዩ፣ ብቕዓትና እንግምግመሉ እዩ። ኣበይ ኣለና፣ እንታይ ይተርፈና፣ እንታይ ኢና ክንከውን ዘለና ንቐጻሊ፣ እንታይ ዓይነት ሓላፍነት ከየሰክመና እዚ ከምዚ ዓይነት ኣህጉራዊ ውድድራት። ስለዚ ስራሕና ከነጽፍፍ፣ ብቕዓትና ከነዕቢ፣ ሞያና ካብ ግዜ ናብ ግዜ እናሓየልና ንኽንከይድ ሓላፍነት ዘሰክም ተሳታፍነት እዩ። በዚ ኣጋጣሚ ንኩሎም እቶም ነዚ ዕድል እዚ እውን ክንከይድ ዘፍቀዱልና ወይ ዝተሓባበሩና ኣካላትን ውልቀ ሰባትን ኣዚና ነመስግን፣ ንኩሎም እዞም ስነ ጥበበኛታት። ስለዚ እዚ ኣብዚ መድረኽ እዚ ጥራሕ ጠጠው ዝብል ነገር ኣይኮነን። እቲ ብቕዓት ኣብ ኩሎም ፊልምታትና ዘሎ እዩ። ኣብ ኩሎም ስነ ጥበበኛታትና ዘሎ እዩ። ኣብ ኩሉ ዓይነት ውድድራት ክንሳተፍ ዘኽእል ስራሕ እውን ንሰርሕ ከም ዘለና ዘርኢ እዩ እሞ፣ ኩሉ ፊልምታትና፣ ድራማታትና ንንታይነትና ብዝገልጽ ኣገባብ ናብ ኣህጉራዊ መድረኻት ሰጊሩ ዝያዳ እነጉልሓሉ እዩ። ኣብዚ ሕጂ ብሉጻት ተዋሳእቲ ይፈርዩና ኣለዉ። ከዋኽብቲ ይመጻና። ዓሚ ዊንታ ነይራ፣ ሕጂ ሰዓረ ኣሎ። ብብቕዓት ካብኦም ዘይንእሱ ብዙሓት ኣለዉና። እዚ ኸኣ ሳላቲ ሓያል ምትብባዕን ሓያል ዝኾነ ናይ ህዝብና ደገፍን ዝመጽእ ዘሎ ነገራት ስለ ዝኾነ፣ ንኹሉ እቲ ንፍርያትና ዘኽብር፣ ንስራሕና ዘድንቕ ህዝቢ ኸኣ ነመስግን ደጊምና። ጽቡቕ፣ ጽቡቕ። ሶትጊ ኣዋርድ ንኻልኣይ ግዜ ኢኻ ትኸይድ ዘለኻ ንስኻ እውን። እስከ ምናልባት ነዚ ሓድሽ ዝኾኖም ኣይሰኣኑን ይኾኑ፣ እዚ ናይ ሶትጊ እንታይ እዩ ዝብሉ ይሰኣኑን እዮም። እስከ ብዛዕባኡ እዚ ናይ ሽልማት እዚ፣ እዋ፣ ቁሩብ እስከ ገለ በለና። ሶትጊ ኣዋርድ ኣብ ቡርኪና ፋሶ ዝካየድ ዝያዳ ቅድሚ ሕጂ ሃገራት ምዕራብ ኣፍሪቃ ዝሳተፎ ዝነበራ ኣዋርድ እዩ። ኣህጉራዊ ተፈላጥነት ዘለዎ ትካል እዩ። እዩ። ካብ ዝሓለፈ ዓመታት ጀሚርካ ግን እንተላይ ናብዚ ምብራቕ ኣፍሪቃን ናብ ካልእ ዝተፈላለየ ኩርናዓት ናይ ኣፍሪቃን ዘሳትፍ ዘሎ ሓደ ኣፍልጦ ዝህብ ኣዋርድ እዩ ማለት እዩ። ስለዚ ናብ ከምዚ ዓይነት ኣህጉራዊ መድረኻት ተቐባልነት ዘለዎ ናይ ሽልማት መድረኻት ምብጻሕ ነቲ ብሕጂ ዝጽበየና ዓቢ ነገር ጽቡቕ ጅምር እዩ። ዝያዳ ክነስፍሕ፣ ዝያዳ ዓቕምና ከነሐይል፣ ዝያዳ ኤክስፖዠር ቀሊል ነገር ኣይኮነን። እቲ ካብኡ ትረኽቦ ተመክሮ ዓቢ እዩ። ስለዚ ናባና ኣርዒምና ዝያዳ እኳ ደኣ ምስቲ ዘለና ተመክሮ፣ ምስቲ ዘለና ኣብ ስራሕ ናይ ነዊሕ እዋን ክኸይድ ዝጸንሐ መስርሕ ዘርጉደናን ዘህጥረናን ተሳታፍነት እዩ። ንኹሉ ኣጠማምታና ኸኣ ዘዕብን ዘስፍሕን እዩ ማለት እዩ። ንኻልኣይ ግዜኻ ኢኻ ትኸይድ ዘለኻ ደብሽ። እስኪ ዓሚ ዝኸድካዮ ኣወዳድብኡ ከመይ ረኺብካዮ? ብሕጽር ዝበለ እስከ ኣወዳድብኡ ከመይ ነይሩ ናይ ዓሚ? ትጽቢትካኸ ናይ ሎሚ ከመይ እዩ? ዓሚ ከም ዝበልካዮ ካብ ግዜ ናብ ግዜ ኣወዳድባ እናሓየለ እዩ ዝኸይድ። ዓሚ ካልኣይ ደረጃ ኢና ወጺና። ተስፋ ንገብር ከኣ ነዚ ዘበን ቀዳማይ ኮይና ክንወጽእ ሰብ ምሉእ ተስፋ ኢና። ምስታፍና ንባዕሉ እውን ዓወት እዩ። እቲ ንቐስሞ ተመክሮ እውን ዓወት እየ ዝወስዶ። ካብኡ ናብኡ ግን ተዓወትቲ ክንከውን ዘለኒ ትጽቢትን ተስፋን ዓቢ እዩ። ጽቡቕ እሞ ርሑስ መገዲ ግበረልኩም። ዕዉት ዝኾነ ብስራት ሒዝኩምልና ክትመጹ ከኣ ተስፋ ንገብር ደብሽ። ኣኔልና። Thank you። ርሑስ መገዲ። ኦኬ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ህያብ ኣደ። ቋንቋ ሃገርኩም ቋንቋ ትግርኛ ክትምህረኩም እያ። ሃባ ክርእየካ ሕጂ። ሓንቲ ካብ ዝመፁ ሃበኒ። እዚኣ በይን ትብላዕ፣ እዚኣ ትሪእዋ ኣለኹም ምሽ ዶ? ነዚኣ ናብዚኣ ንገብራ። ጽቡቕ ሌላ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። ጥራይ ካርድ ከእትወላ እየ። እዚኣ ንፈልጣን ኢና ምሽ? እዚኣ ነእትዋ። መእተዊታ በይና ኣላ። እዚኣ ምሽ ዶ? ነዚኣ በዚኣ ከምዚኣ ጌርና። እንታይ ትብል ኣላ? ሀ በርሀ። እዚኣ እንታይ እያ ማለት እዩ? ህያብ ኣደ። ቋንቋ ሃገርና ትግርኛ ትነግረና። እዚኦም እንታይ እዮም? ናይ ትግርኛ ቃላት ምሽ ዶ? ስለዚ እዚኣ ኸዓ ቁፅሪ ኸዓ ከርእየኩም እየ። 80፣ ቁፅሪ 80። እንታይ ትብል ኣላ? እዚኣ ኤሉ እንታይ ትብል ኣላ? እዚኣ ራእያ ኤሉ። ዘእትኽዋ? እዚኣ እንታይ እያ? 80። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።